واهتفي بالحب أهلا رمضان. بسم الله والحمد لله والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه ومن تبعهم بإحسان إلى يوم الدين، أما بعد. ብመጀመርያ፣ السلام عليكم ورحمة الله وبركاته። ብምቕጻል፣ ከምቲ ልሙድ፣ ምስ ጾም ወርሒ ረመዳንን ካልኦት ስያምን ዝዛመዱ ኣያታት ናይ ቁርኣን ኣልከሪም ትሕዝቶኦምን ምስጢሮምን ከነላልየኩም ጀሚርና። ካብ ሱረት ኣልበቀራ፣ ካብ ኣያ ቁጽሪ 183 ክሳዕ 187 ድማ ደምዲምና። ሎማዓንቲ ኸኣ ሱረት ኣልቀድር ክንጅምራ ኢና። ረቢ ፋህመ ኣልቁርኣን ይኽፈተልና። በቲ ዝፈለጥናዮ ክንሰርሕ፣ ነቶም ዘይፈልጡ ኣሕዋትና ከነፍልጥ ድማ ይሓግዘና። ሱረት ኣልቀድር። ሱረት ኣልቀድር ሓሙሽተ ኣያታት ዝሓቖፈት ሱራ እያ። ኣልቀድር ዝብል ሽም ካብቲ ውሽጢ ሱራ ዝተወስደ ቃል እዩ። ቀድር ዝብል ቃል ዝተፈላለየ ትርጉም ዘለዎ ኮይኑ፣ ገለ ካብቲ ትርጉሙ ቀድር፣ ክብሪ፣ ዕብየት ዝብል እዩ። ከምቲ ረቢ ኣብ ሱረት ዙመር ዝበሎ፣ وما قدروا الله حق قدره። ከምኡ እውን ውጥን ወይ ድንጋጌ ምውጻእ ዝብል ትርጉም እውን ይወሃቦ እዩ። ከምቲ ኣላሁ ስብሓነሁ ወተዓላ ኣብ ሱረት ዱኻን ዝበሎ፣ قال تعالى: إنا أنزلناه في ليلة مباركة إنا كنا منذرين فيها يفرق كل أمر حكيم። ኣላሁ ስብሓነሁ ወተዓላ ኣስዒቡ ይብል፣ إنا أنزلناه في ليلة القدر። ትርጉሙ፣ ኣብታ ለይቲ ለይለት ልቀድር ተባሂላ እትጽዋዕ ኣውሪድናዮ። ኣብዚ ባዕሉ ዝመጽእ ሕቶ፣ ኣብዛ ለይቲ እዚኣ እንታይ እዩ ወሪዱ ዝብል እዩ። መልሱ፣ ነዚ ንምንጻር ክንጥቀሞ ዘለና መገዲ ወይ እውን መፍትሒ፣ ቁርኣን ብቁርኣን ጌርካ ወይ ብሱና ጌርካ ምትንታን እዩ። ኣላሁ ስብሓነሁ ወተዓላ ኣብ ሱረት ኣልበቀራ ኣያ 185 ከምዚ ይብል፣ قال تعالى: شهر رمضان الذي أنزل فيه القرآن هدى للناس وبينات من الهدى والفرقان። ስለዚ ኣብ ረመዳን ዝወረደ ቁርኣን ኣልከሪም ምዃኑ ካብዛ ኣያ ተረዲእና። ለይለት ኣልቀድር ከኣ ኣብ ረመዳን ስለ ዝኾነት ኣብዛ ለይቲ ዝወረደ ቁርኣን ኣልከሪም ማለት እዩ። ቁርኣን ኣልከሪም ኣብ ረመዳን ምውራድ ጀሚሩ ንኣስታት 23 ዓመት ዝኣክል ናብ ረሱል ሰለላሁ ዓለይሂ ወሰለም ይወርድ ነይሩ። ካብ ሉሐል ማሕፉዝ ናብ ሰማእ ኣዱንያ ግን ኣብ ውሽጢ ሓንቲ ለይቲ፣ ማለት ኣብታ ለይለቱል ቀድር ወሪዱ፣ ከከም ኣድላይነቱን ቀዳምነቱን ከኣ ናብ ረሱል ሰለላሁ ዓለይሂ ወሰለም ክወርድ ን23 ዓመት ጸኒሑ። በዚ ምኽንያት ከኣ እዛ ለይቲ እዚኣ ዝኸበረት ኣዝያ ረዛን ታሪኻዊት ለይቲ እያ። እዛ ለይቲ እዚኣ ኩሉ ዓይነት ኸይራት ሽሻይ ዝፈሰላ፣ ራሕመት ናይ ኣላሁ ስብሓነሁ ወተዓላ ዝዕብልለላ፣ መላኢካታት ፈቐድኡ ዘዕለቕልቑላ ዕብልልትን ምዕርግትን ለይቲ እያ። እዛ ለይቲ እዚኣ ጸልማት ክቕንጠጥ፣ ህይወት ክዝራእ፣ መገዲ ሓቅን ፍትሕን ክነግስ ዝፈለመት ምዕርግትን ክብርትን ለይቲ እያ። ቀጺሉ ኣላሁ ስብሓነሁ ወተዓላ ይብል፣ وما أدراك ما ليلة القدر። ኦ ልኡኸይ፣ ብዛዕባ ለይለቱል ቀድር እንታይ ትፈልጦ ኣለካ? እዚ ሕቶ እዚ ነቲ ጉዳይ ዕብየቱ ንምስትውዓል፣ ንምግናን ተባሂሉ ብድሕሪኡ መልሲ ሒዙ ዝመጽእ ሕቶ እዩ። ኣብ ቁርኣን ኣልከሪም ብዙሕ ኣያታት ተጠቒሱ ኣሎ። ንኣብነት፣ القارعة ما القارعة وما أدراك ما القارعة يوم يكون الناس كالفراش المبثوث። እቲ ሕቶ መልክዑ ቀይሩ ብወማ ዩድሪከ ዝብል ተጀሚሩ፣ ግን ብድሕሪኡ መልሲ ኣይወሃቦን እዩ። ንኣብነት፣ ወማ ዩድሪከ ለዓለሁ የዘካ ኣው የዘከሩ ፈተንፈዐሁ ዚክራ። ስለዚ ወማ ኣድራከ ዝብል ሕቶ መልሱ ቀጥታ ኣሎ፣ ወማ ዩድሪከ ዝብል ግን መልሱ ንጹር ኣይኮነን። ኣስዒቡ ኣላሁ ስብሓነሁ ወተዓላ ይብል፣ ለይለቱል ቀድሪ ኸይሩን ሚን ኣልፊ ሻህር። ትርጉሙ፣ ለይለቱል ቀድር ካብ 1000 ኣዋርሕ ትበልጽ። ኣብዛ ለይለቱል ቀድር እትሰርሖ ዝኾነ ዓይነት ጽቡቕ ሰናይ ስራሕ ካብ ናይ 1000 ኣዋርሕ ዝበለጸ፣ ማለት ልዕሊ ናይ 83 ዓመታት ኣጅሪ ጻማ ትኽፈለሉ። እስከ ነስተውዕል፣ ክሳዕ ክንደይ ብርክትን ክብርትን ለይቲ እያ። ኣብዛ ለይቲ እዚኣ ክትሰግድ ተሓዲርካ፣ ሰላትካ ብናይ 1000 ኣዋርሕ ኣርባሓዮ። ክትቀርእ፣ ክትስደቕ፣ ዚክር ክትገብር ተሓዲርካ፣ ከምኡ ብናይ 83 ዓመታትን ልዕሊኡን ገምግሞ። ግርም፣ እዚ ካብ ኮነ ርዝነት ብልጫ ናይዛ ለይቲ እዚኣ፣ ነዛ ለይቲ ከይትሓልፈና እንታይ ዓይነት ምድላውን መደብን ከነውጽእ ኣለና? ነዛ ለይለተል ቀድር ምምዕዳው ቀዳማይ ስጉምቲ ናይ ዓወት እዩ። لذلك ረሱል ሰለላሁ ዐለይሂ ወሰለም ብዛዕባ ለይለቱል ቀድር ክዛረቡ እንከለዉ ይብሉ፣ يقول النبي صلى الله عليه وسلم: أتاكم رمضان شهر مبارك فرض الله عز وجل عليكم صيامه، تفتح فيه أبواب السماء، وتغلق فيه أبواب الجحيم، وتغل فيه مردة الشياطين. لله فيه ليلة خير من 1000 شهر، من حرم خيرها فقد حرم. لذلك ብልጫ ናይ ለይለቱል ቀድር ኣዝዩ። እዛ ለይቲ እዚኣ ድማ ኣብተን 10 ዳሕረዎት መዓልታት ናይ ረመዳን ትርከብ። ብፍላይ ከኣ ኣብተን ኣውታር፣ ማለት 21፣ 23፣ 25፣ 27፣ 29። ለይለቱል ቀድር እንታይ ክንብል ይግብኣና ወይ ይምልከተና ንዝብል ሕቶ፣ ረሱል ሰለላሁ ዐለይሂ ወሰለም እዚ ሕቶ እዚ ካብ ስትና ዓኢሻ ምስ ቀረበሎም፣ ንስትና ዓኢሻ ኢሎማን፣ قولي اللهم إنك عفو تحب العفو فاعف عني። እዚ እቲ ዱዓ ከነዘውትሮ ዘለና። ናይ ሎማዓንቲ ኣስተምህሮና ኣብዚ ይዛዘም። ኣብ ዝመጽእ ነዛ ሱራ ክንቅጽላ ኢና። هذا والله أعلم، وصلى الله على نبينا محمد وعلى آله وصحبه وسلم. واهتفي بالحب أهلا رمضان.